ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብማሕበር ቅድድም ብሽክለታ ዓለም UCI ናይ ክልተ ነጥቢ መለክዒ ዘለዎን ናይ ወርልድ ቱር ውድድር ፓሪስ ኒስ ሰንበት 8 መጋቢት ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ 170.9 ኪሎ ሜተር ዝርሕቀታ ውድድር ንምክያድ እዮም ኣብ መበገሲ ሕንጸጽ ተረኺቦም። ንውድድር ቀሪቦም ካብ ዘለዉ 154 ተቐዳደምቲ እቶም 55 ንፈለማ ግዜኦም ኣብ ፓሪስ ኒስ ዝወዳደሩ ተቐዳደምቲ እዮም። ኣብዚ ውድድር ኣባላት ቲም ቪዝማ ዴንማርካዊ ዕዉት ክልተ ውድድራት ቱር ደ ፍራንስ ዮናስ ቪንጌጋርድን ፈረንሳዊ ብሩኖ ኣርሚራልን ብመንገዲ እዚ ውድድር ናይዚ ዓመት ፋልማይ ጸወትኦም ከካይዱ እዮም። ኣባል NSN ኤርትራዊ ቢንያም ግርማይ እቲ እንኮ ኣፍሪቃዊ ኣብዚ ውድድር ዝሳተፍ ዘሎ ተቐዳዳማይ እዩ። ኤውሮጳ 131፣ ኣውስትራልያ ትሽዓተ፣ ደቡብ ኣሜሪካ ሽዱሽተ፣ ሰሜን ኣሜሪካ ሓሙሽተ፣ ኤስያ ድማ ክልተ ተቐዳደምቲ ኣብ ናይዚ ዓመት ፓሪስ ኒስ የወዳድራ ኣለዋ። ካብ ተኻፈልቲ ፓሪስ ኒስ ዴንማርካዊ ዮናስ ቪንጌጋርድ፣ ሆላንዳዊ ሴስ ቦል፣ ኢጣልያዊ ዳሚያኖ ካሩሶን ፖላንዳዊ ሚካኤል ኪዊቶውስክን ቅድሚ ሕጂ ኣብ 8 መጋቢት ናይ መድረኽ ዓወት ኣመዝጊቦም ዝፈልጡ ተቐዳደምቲ እዮም። ንቐዳመይቲ መድረኽ ፓሪስ ኒስ ክዕወተላ ቅድመ ግምት ዝረኸበ እቲ ኣብዚ ናይ ውድድር ዓመት ክልተ ናይ መድረኽ ዓወታት ተጎናጺፉ ዝርከብ ኤርትራዊ ቢንያም ግርማይ እዩ። ንቢንያም ግርማይ ተኸቲሎም ድማ ፈረንሳውያን ዶሪያን ጎኖንን ኣክሰል ዚንግልን፣ ቤልጁማዊ ሚላን ፈርቲን፣ ስጳኛዊ ኹዋን ኣይሶ፣ ቸክ ሪፓብሊካዊ ማቲያስ ቫቼክ፣ ኣሜሪካዊ ሉክ ፕላፕ፣ ዴንማርካዊ ዮናስ ቪንጌጋርድ፣ ቬኔዙዌላዊ ኦርላስ ኣውራልን ፈረንሳዊ ኬቨን ቫኮሊንን ብቐደም ተኸተል ናይ ምዕዋት ተኽእሎ ቀዳመይቲ መድረኽ ኣለዎም ተባሂሉ ቅድመ ግምት ዝተዋህቦም ተቐዳደምቲ እዮም። 9 ኪሎ ሜተር ድሕሪ ምጅማር ውድድር ንዴንማርካዊ ካስፐር ፔተርሰን፣ ኣውስትራልያዊ ሉክ ዳንብሪጅ፣ ኦስትርያዊ ፓትሪክ ጋምፐር፣ ብሪጣንያዊ ማክስ ዎከር፣ ፈረንሳዊ ማቲያስ ሌቤረን ቤልጁማዊ ሰባስቲያን ግሪግናርድን ዝሓቖፈት ቀዳመይቲ ጉጅለ ኣብ ቅድሚት ተመስሪታ። ናይ ቢንያም ግርማይ ጋንታ NSN ቀዳመይቲ ጉጅለ ፍልልያ ከይተግፍሕ ሓላፍነት ወሲዳ መሪሕነት ዓባይ ጉጅለ ዝተረከበት ጋንታ እያ። ኣብ 40 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 40 ካልኢታት በጺሑ። ሆላንዳዊት ክለብ ፒክኒክ ፖስተል ምስ NSN እናተበራረየት ንዓባይ ጉጅለ ካብ ዝቕልሳ ዝነበራ ጋንታታት እያ። ካብ ተኻፈልቲ ክለባት ኣብ ፓሪስ ኒስ እታ ንዝነውሐ ዓመታት ናይ መድረኽ ዓወት ከተመዝግብ ዘይከኣለት ክለብ ሞቪስታር እያ። ሞቪስታር ንመወዳእታ ግዜ ኣብ ፓሪስ ኒስ ናይ መድረኽ ዓወት ዘመዝገበትሉ ብ6 መጋቢት 2012 እዩ። ኣብ 107.5 ኪሎ ሜተር ኣብ ዝነበረት ናይ ዓቐብ ውድድር ዴንማርካዊ ካስፐር ፔደርሰን ንማክስ ዎከርን ማቲያስ ሌቤረን ኣኸቲሉ ብምዕዋት ሰለስተ ነጥቢ ወሲዱ። ማክስ ዎከር ክልተ፣ ሌቤረ ሓንቲ ነጥቢ ወሲዱ። ኣብ 110 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ ደቂቕን 15 ካልኢትን በሪኹ። ኣብ 124 ኪሎ ሜተር ኣብ ዝነበረት ካልኣይቲ ናይ ዓቐብ ቅጽበታዊ ውድድር ዴንማርካዊ ካስፐር ፔተርሰን ደጊሙ ቀዳማይ ኣትዩ ሰለስተ ነጥቢ ወሲዱ። ማቲያስ ሌቤረ ክልተ፣ ማክስ ዎከር ድማ ሓንቲ ነጥቢ ወሲዱ። ጸወታ ንኽዛዘም 30 ኪሎ ሜተር ምስ ተረፎ ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ ደቂቕን 40 ካልኢትን በሪኹ። NSN ኣብ ዝቕጽሉ 30 ኪሎ ሜተር ብቐዳመይቲ ጉጅለ ተነጺፍላ ንዘሎ ጋግ ከተጽብቦ እንተዘይፈቲና፣ ቢንያም ግርማይ ነዛ ክዕወተላ ቅድመ ግምት ዝረኸበላ መድረኽ ከባኽና ክግደድ እዩ። ኣብ 143 ኪሎ ሜተር ኣብ ዝነበረት ሳልሰይቲ ናይ ዓቐብ ውድድር፣ ዴንማርካዊ ካድስ ፔተርሰን ደጊሙ ቀዳማይ ኣትዩ ሰለስተ ነጥቢ ወሲዱ። ጸወታ ንኽዛዘም 25 ኪሎ ሜተር ምስ ተረፎ፣ NSN ምስ ሰለስተ ተቐዳደምታ ንቕድሚት ወጺኣ። ኣብዚ ርሕቀት ዓባይ ጉጅለ ምስ ቀዳመይቲ ጉጅለ ዝነበራ ናይ ግዜ ጋግ ናይ ደቂቕን 20 ካልኢትን ተዓቂኑ። ዝሓለፈ ዓመት ንመኽፈቲት መድረኽ ናይዚ ውድድር ቤልጅማዊ ቲም ሜርለር እዩ ቀዳማይ ኮይኑ ተዓዊቱላ ነይሩ። ኣብ 160 ኪሎ ሜተር ንዝነበረት ራብዐይቲ ናይ ዓቐብ ውድድር ማቲያስ ሌቤረ ቀዲሙ ተዓዊቱላ ሰለስተ ነጥቢ ወሲዱ። ጸወታ ንኽዛዘም 10 ኪሎ ሜተር ምስ ተረፎ ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 25 ካልኢታት ቀኒሱ። ጸወታ ንኽዛዘም 8 ኪሎ ሜተር ምስ ተረፎ እቲ ናይ ግዜ ጋግ ናብ 20 ካልኢታት ወሪዱ። ኣባል ቀዳመይቲ ጉጅለ ፈረንሳዊ ማቲያስ ለበረ ኣብዛ መድረኽ ብዘርኣዮ ብሉጽ ቁመና ብሉጽ ተቐዳዳማይ ናይዛ መድረኽ ምዕዋቱ ቅድሚ ምውድኡ ፈሊጡ። ጸወታ ንኽዛዘም 1.5 ኪሎ ሜተር ምስ ተረፎ ኣብ ቅድሚት ዝወዓሉ ተቐዳደምቲ ኩሎም ኣብ ትሕቲ ዓባይ ጉጅለ ኣትዮም። ኣብ መወዳእታ ዓባይ ጉጅለ ድሕሪ ዘካየደቶ ቅጽበታዊ ውድድር ኣሜሪካዊ ኣባል ኤፍ ኤዱኬሽን ሉኬ ላምፔርቲ ንውድድሩ ብ3 ሰዓትን 45 ደቂቕን 17 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ሎቶ ኢንተርማርሼ ቤልጅማዊ ቪቶር ብራኤትን ኣባል ሞቪስታር ኦርላስ ኣውራልን ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣባል ኤንኤስኤን ቢንያም ግርማይ ሓሙሻይ ተርታ ሒዙ። በዚ መሰረት ዕዉት መድረኽ ሉኬ ላምፔርቲ መሪሕነት ፓሪስ ኒስ ሒዙ ናብ ካልኣይ መድረኽ ኣቕኒዑ። ኣባል ኤንኤስኤን ኤርትራዊ ቢንያም ግርማይ ብ10 ካልኢታት ድሒሩ ሓሙሻይ ተርታ ሒዙ። ብነጥቢ ዕዉት መድረኽ ሉኬ ላምፔርቲ ብ25 ነጥቢ መሪሕነት ተረኪቡ። ቪቶ ብራኤት ብ22 ነጥቢ ካልኣይ፣ ኦርሊስ ኣውራል ብ20 ነጥቢ ሳልሳይ፣ ሚላን ፍረቲን ብ18 ነጥቢ ራብዓይ፣ ቢንያም ግርማይ ድማ ብ16 ነጥቢ ሓሙሻይ ተርታ ሒዙ። ዴንማርካዊ ካስፐር ፔተርሰን ብ9 ነጥቢ መሪሕነት ኣንበሳ ዓቐብ ፓሪስ ኒስ ሒዙ። ኣሜሪካዊ ዕዉት መድረኽ ሉኬ ላምፔርቲ መሪሕነት ብሉጽ መንእሰይ ሒዙ ኣሎ። ብጋንታ ጀርመናዊት ሊድል ትሬክ መሪሕነት ናይዚ ውድድር ተረኪባ። ናይ ቢንያም ግርማይ ኤንኤስኤን ብ18 ካልኢታት ድሒራ ካልኣይ ተርታ ሒዛ ኣላ። ፓሪስ ኒስ ሶኒ 9 መጋቢት ብካልኣይ መድረኽ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 187 ኪሎ ሜተር ዝርሕቀት ውድድር ከካይዱ እዮም። ግብጻዊ ሂሻም ያካን ኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ኮይኑ ከም ዝተመዘዘ ብሰፊሑ ይጋዋሕ ኣሎ። እዚ ንኣግማል ቀይሕ ባሕሪ ብመዝነት ምዕላም ክመርሓ ከም ዝተሰማምዐ ዝንገረሉ ዘሎ ኣሰልጣኒ ስርሑ ብወግዒ ንምጅማር ድሮ ኣስመራ ኣትዩ ምህላዉ ይንገር ኣሎ። ኢትዮጵያ ብኤርትራውያን ተጻወትቲ ተዓብሊላ ዋንጫ ኣፍሪቃ ኣብ ዝለዓለትሉ 1962 ዝተወልደ ሂሻም ናይ ጸወታ ግዜኡ ብዝያዳ ኣብ ሃገራዊት ጋንታ ግብጽን ግብጻዊት ክለብ ዛማሌክን ከም ተኸላኸላይ ብምዃን ዕዉት ናይ ጸወታ ግዜ ዘሕለፈ እዩ። ኣብ 1990 ኣብ ዝተኻየደ ዋንጫ ዓለም ኣባል ሃገራዊት ጋንታ ግብጺ ዝነበረ ሂሻም ጫምኡ ድሕሪ ምስቃሉ ኣብ ዝለዓሉ ሊጋት ግብጽን ስዑድ ዓረብን ከም ዋና ኣሰልጣኒ ኮይኑ ሰሪሑ። ኣብ መጻረይ ዋንጫ ኣፍሪቃ ኣንጻር ኢስዋኒ ግጥም ጽብያ ዘሎ ሃገራዊት ጋንታ ኤርትራ ኣብተን መጻረይ ዋንጫ ኣፍሪቃ ኣብ እትገብሮ ፋልማይ ጸወታ በዚ ግብጻዊ ኣሰልጣኒ ተመሪሓ ክትኣቱ ትጽቢት ይግበረላ። ይኹን ግን ምምዛዝ እዚ ኣሰልጣኒ ብሃገራዊ ፌደሬሽን ኩዕሶ እግሪ ኤርትራ ወግዓውነት ኣይለበሰን። ማርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ ካብ ግዜ ናብ ግዜ ሓይሊ እናደለበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲኔማ ሰመረ ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።